መስትያት ቤትና ፖለቲካ ኤርትራ ካብ ፖለቲካ ኢትዮጵያ ምፍላይ ካብ ዝኣቢ ዘመናት ሓሊፎም ኣለው። ብሓባር ክንነብር ኣይከኣልናን፣ ተፈላሊናውን ሰላም ክንፈጥር ኣይበቃዕናን። መራሕቲ ዘን ሃገራት ንህዝብታት ኤርትራን ኢትዮጵያን ከም ድላዮም ስለ ዝዝውርዎም በብእዋኑ መሳርሒኦም ክገብርዎም ኢና ንዕዘብ። ቅድሚ 4 ዓመታት ብዕለት 18 መስከረም 2022 ኣብ ከተማ ዋሽንተን ዲሲ ኤርትራውያንን ኢትዮጵያውያንን ሓድነት ኢና ንደሊ እናበሉ መንግስቲ ኣሜሪካ ኣብ መንጎ ዘን ሃገራት ጣልቃ ከይኣቱን ኣእዳው ከልዕልን ዝፅውዕ መልእኽቲ ሒዞም ንሰልፊ ወፂኦም ነይሮም። What do we want? Unity. When do we want it? Now. What do we want? Unity. When do we want it? Now. What do we want? Unity. When do we want it? Now. What do we want? Unity. When do we want it? Now. And we say no more. No more. No more. No more. No more. Africans will not going to be taken advantage of. No more. No more. No more. No more. No more. No more. እዞም ብፖለቲካ ተደመሮ ሰኺሮም ኣብ ጎደናታት ምዕራባዊ ዓለም ንሓድነት ዝፅውዑ ዝነበሩ ሎሚ ኣእምሮኦም ብፖለቲካ ጽምዶን ኣፍ ደገ ባሕርን ተመሪዙ መሊሶም ኣብ ካልእ ሓሳብ ርዒሞም ተፈላለዮም ኣለው። እቲ ሰልፊ ኣብ ጀኔቫ እውን ተኻይዱ እዩ። እቶም ኣብ ጀኔቫ ዝተኣኻኸቡ ኤርትራውያንን ኢትዮጵያውያንን ከዓ ሕወሓት ግብረ ሽበራዊ እዩ ዝብል ጭርሖ እዮም ዘስምዑ ነይሮም። ሎሚ እቶም ኢትዮጵያውያን ሕወሓት ክሳብ ሕጂ ሽበራዊ እዩ ኢሎም ይኣምኑ ኣለው። እቶም ምስኦም ንሰልፊ ወፂኦም ዝነበሩ ኤርትራውያን ግን ሕወሓት መጻምዶም ምዃኑ ብምእማን ምስቲ ግብረ ሽበራዊ ዝብልዎ ዝነበሩ ጉጅለ ሓቢሮም ክሰርሑ ጀሚሮም ኣለው። ኤርትራ ሃገርያ ግን ከዓ ኣብ ውሽጢ ኢትዮጵያ ምስ ዘለዎ ሓይልታት ክድመርን ክትጽመድን ትንፋሲ ኢና። እዚ ታሪኽ እዚ ንገሊኡ ዝሕፍር ክኸውን እንከሎ ንገሊኡ ከዓ ዝኹርዕ እዩ። ናይ ተደመሮ ፖለቲካ ንዳርጋ 4 ዓመታት ጥራይ ሓሰጊማ ናይ ጽምዶ ዕምሪ ክንደይ ከም ዝኾነ ከዓ ብሕጂ ክንሪኦ ኢና። ተደሚርናን ተጸሚድናን ዝረኸብናዮ ጉንዕ እንተሎ ናይ ደም ግብሪ ምኽፋል እዩ። ኢትዮጵያ ትቀጥላለች ዝብል ጭርሖ ሒዝና ኣብ ጎኒ ሰራዊት ኣብይ ዶም ባልና ኣሽሓት ኤርትራውያን ወተሃደራት ኣብ ኩናት ትግራይ ከሲርና። እዞም ኢትዮጵያ ንኸይትበታተን ክብርቲ ህይወቶም ዝሃቡ ሎሚ ናይ መስዋዕቶም ምስክር እኳ ንቤተሰቦም ኣይተዋሃበሎምን። ብዕበጦ ዕበጦኦም ተረሲዖም ደሃይ ዘይገበረ ዳርጋ ከም ዝተቐብፀ ዝዓይነቱ ናይ ሰላሕታ መርዲኡ ተነጊሩ ክበሃል ይከኣል። ሎሚ ከዓ ትግራይ ከይትትንከፍ ናይ ኣምሓራ ፋኖ ናብ ስልጣን ንምምጻእ ካልኦት ኤርትራውያን ንኽሞቱ ኣብ ምድላው ንርከብ ኣለና። ወያነ ሮኬት ደርቢልና ኢልካ ምስ ኣቢ ኾንካ ናብ ኩናት ተኣቱ፣ ኣቢ ባሕርና ደልዩ ኢልካ ከዓ መሊስካ ናብ ካልእ ኩናት ትምለስ። ዕንክሊል እዩ። ኤርትራ ከም ሃገር ኩሉ ምንቅስቓሳታት ዶ ኣቢላ ብናይ ኢትዮጵያ ውሽጣዊ ፖለቲካዊ ግጭታት ተጸሚዳ ወርቃዊ ግዜኣ ትሕልፎላ። ኣብ ደብታ ኾንካ ንሓይልታት ኢትዮጵያ ምስሳይ ፖሊሲ ስርዓት ይግደፍ እዩ። ሎሚ ዝጀመረ ግን ኣይኮነን። ንወያነ ካሃርሙላ ምስ ዝተፈላለዩ ሎሚ ዳሃይ ዘይብሎም ሓይልታት ኢትዮጵያ እውን ጸሚዳ ነይራ እያ። ንኣብነት ደምሒትን ግንቦት 7 ህግደፍ ነዞም ሓይልታት ብዕጥቅን ፋይናንስን ይሕግዝ ከም ዝነበረ ምስጢር ኣይኮነን። ስለዚ እቲ ዝንገረና ፖለቲካ ወቕታዊ እዩ። እቶም ሎሚ ጽምዶ እዩ ዘዋፅኣና ኢልኩም ኣሚንኩም ተቐቢልኩም ዘለኹም ነቲ ፖለቲካ ብዙሕ ጥልቕ ኢልኩም ኣይትእተውዎ። ምክንያቱ ድሕሪ ጽምዶ እውን ንዕኡ ዝትክእ ንትግራይን ወያነን ጸላእ ዝገብር ካልእ ፖለቲካ ክመጽእ ስለ ዝኾነ ናይ ኤርትራ ቀንዲ ውሽጣዊ ጉዳያት ፈጺሙ ተረሲዑ እዩ። ስርዓት ግደፍ ኣወንዚፍዎ እዩ። ህዝቢ ከዓ ኣማራፂ ሲኢኑ ህይወቱ ካብ ኤርትራ ወፃኢ ክሃንጽ ግድን ኮይኑዎ ኣሎ። ኢሳያስ ኣብ ዝወርሒ 80 ዓመቱ ኣኽቢሩ ኣሎ። ምክትል የብሉ ተካኢ የብሉ ንኤርትራ ንበይኑ ዝበሓታ ኢሳያስ እታ ሃገር ብድሕሪኡ እንታይ ከም እትኸውን ኣይግድሶን። ብዙሓት ደገፍቱ እውን ኢሳያስ ንዘለኣለም ዝነብር ህያው ኮይኑ ዝስምዖም ኣለው። እቲ ሓቂ ግን ኤርትራን ኤርትራውያንን ብሕጂ ክቕጽሉ እዮም። ኢሳያስ ግን ወዲኡ እዩ። ሓደ ሓቂ ግን ኣሎ። ኢሳያስ ናይ 60 ዓመታት ናይ መልካዊ ምሕደራ ተመክሮ ኣለዎ።
ንዕኡ ንምጥቃዕ ዝብገሱ ሓይልታት ከኣ ከሎ ጌና ብዝቐመጦ ቁማረ ከይተላዕሉ እዩ ዝቖፅዮም። ኣብዚ ዝወዳደሮ የብሉን። እዚ ግን ንኢሳያስ ብውልቁ እምበር ንሓፋሽ ህዝቢ ኤርትራ ብኣውንታ ዝጸሉ ነገር ኣይኮነን። ኢሳያስ ፈታዊ ነብሱ እናኾነ ስለምንታይ ንሕና ጸላእቲ ነብስና ንኸውን? ንምንታይ ብዛዕባናን ብዛዕባ ልምዓታዊ መደባት ኤርትራን ዘይንሓስብ? ኤርትራ ማለት ኢሳያስ ማለት ኮይኑ ስለምንታይ ይርዳእና? ኣብ ቀብሪ ወላዲትካ ዘይምስታፍ፣ ኣብ ፈቆዶ ሃገራት ካብ ግፋ ማእሰርቲ ዓመፅን ጥርዝያን ምህዳም፣ ግዳይ ኣሰጋገርቲ ደቂ ሰባት ምዃን፣ ኣብ ፈቆዶ ሃገራት ወፍሪ ከተካይድ ኮለል ምባል ኣይደኽመናን ድዩ? ሰብ ንመቕርቡ መበገሲ ሂቡ ክንዲ ኣብ ሃገሮም ሰሪሖም ንኽልወጡ ዝሕግዞም ሙሉእ ህይወቱ ሓዋሉ ኮይኑ ንኽነብር ተፈሪዱሎ። ስለምንታይ ግን ናይ ዘዝመፀ ፖለቲካ ኣሳሰይቲ ንኸውን? ካብ ካልኦት ሃገራት ኣይነቐንእ እንዲና ካንዲ ኣኺልና ምስ ኢትዮጵያ ሕልኽልኽ እናበልናን ናይ ኢትዮጵያ ፖለቲካ እናፈትፈትናን ክንነብር ተፈሪዱና። ንዓለም ኖሞር ይኣኽለኪ ምስ ኢትዮጵያ ሓድነት ኢና ንደሊ ኢልና ሰልፊ ወፂና ኣላ። ሕጂ ኸኣ ኢትዮጵያ ባሕርና ደልያ ዓገብ በልልና ንምለስ ኣለና። እንታይ እዮም ክገብሩና ዘለዎም? ምድማር እንተዘይነብር ምጽማድ እውን ኣይምመፀን። ቅድሚ ምድማር ክኸውን ዝነበሮ ውዕል ኣልጀርስ ኣብ መፈጸምትኡ ምብጻሕ እዩ፣ ብሓይሊ ዘይኮነ ብሕጊ። ብድሕሪዚ ምስ ኢትዮጵያ ዲፕሎማስያዊ ርክብ ምሕያል እውን ኣይጽላእን። ድሓን ድሓን ሓደ ህዝቢ ኢና ቀሲልና ንርክበሉ ዓሰብ ይብሉ ኣለዉ፣ ግን ብጌጋ ይትረድእዎም ፍቅሪ ያሸንፋል ጸገም የለን ካብ ምባል ንነገራት ካብ ፈለማ ኣርጊጽካ መሓዞም ይዋፅእ ነይሩ። ግን ዕላማ ነይሩ፣ ዕላማ ንወያነ ካብ ሱራ ምምሓው። እዚኣ ተኸሊፋ ፕሪቶርያ መፅያ ሕጂ ኢልካ ናብ ወያነ ምምላስ ኮይና። ሕወሓት ምስቲ ጆኖሳይድ ፈጺሙለይ እትብሎ ሓደ ወገን ጽምዶ ክገብር እየ ምባላ ኸኣ ንብዙሓት ወገናት ኣገሪሙሎ። ብዝኾነ ፖለቲካና ኣመና ተቆማጢዑ ኣሎ። መን ምስ መን ይጸምድን ይድመርን ምልላይ ክሳብ ንስእን ጽልግልግ ይብለና ኣሎ።